ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕፅር ዝበለትን መምሃሪትን መሳጢትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ከምቲ ኩሉ ሰብ ኣነ እውን ናይ ልበይ ከውግዐኩም። መን ኢኻ ንዝብል ሕቶ ይጽናሕ እሞ፣ ግና ኣነ እየ። መንእሰይ እየ፣ ፈታዊ ስራሕ፣ ፈታዊ ንእስነቱ። ብፍላይ መስተን ሴክስን ኣዝየ ውሉፍ እየ። ገና ተምሃራይ 10ይ ክፍሊ እንከለኹ እየ ከምዝታት ጸዋታ ዓበይቲ ዝጀመርኩ። መን እዩ ኸ ጸዋታ ዓበይቲ ዝገበሮ? ደሓን ናብ ወግዐይ ክምለስ። ከምቲ ዝነገርኩኹም ተምሃራይ 10ይ ክፍሊ እንተለኹ እየ ኩሉ ነገር ጀማሚረዮ። እተን መማህርተይ እሞ ግደፍወን፣ እተን ካልኦት ደቂ ቤት ትምህርትና እውን ኩለን በጺሐየን እየ። ዳርጋ መዓልታዊ እየ ዝፍጽም ነይረ። ከይገርመኩም እቲ ንእስነት እውን ስለ ዘሎ ምንም ከይመሰለኒ እየ ዝፍጽሞ ነይረ። ብኸምዚ መንገዲ ትምህርቲ ወዲአ። ስራሕ እውን እዚ ዝበሃል ስራሕ ኣይነበረንን፣ ግና ወፂአ ይኣቱ እየ ነይረ። እተን ዝረኽበን ሒዘ ናብ መስተን ዓበድበድን እየ ዝኸይድ። በቃ እቲ ዋና ህይወተይ እዚ እዩ ነይሩ። ግና ኣብ መንጎ ዝታት ናብ ሃገር ኣሜሪካ ንምኻድ ሃንደበት ፕሮሰስ ጀሚረ ዝሰልጥ እውን ኣይመሰለንን ነይሩ። ኣነ እውን ብዙሕ ተስፋ ኣይነበረንን። ስቕ ኢለ እየ ጀሚረዮ ነይረ። ምንም ዓይነት ስምዒት ተሰሚዑኒ ኣይፈልጥን። ግን ከይተረድአኒ ቀስ ብቐስ ናይ ጾታዊ ርክብ ድሌተይ ካብ መዓልቲ ናብ መዓልቲ እንዳዓበየ ኸይዱ። ካብቲ ንስምዒት ንምዕጋብ ዘይኮነስ ወልፊ ኮይኑኒ። ከምዞም ብስእነት ሽጋራ፣ ሓሽሽ፣ ጫት ዝሳቀዩ ሰባት ኣነ እውን ብሴክስ ውሉፍ ኮይነ። በቃ እንተ ደኣ ዘይፈጺመ፣ እንተ ደኣ ዘይዓጊበ፣ ፈዚዘ ዓለም ይጽልምተኒ። በቃ ዝኾነ ይስእን። ዝገበርኩ ገይረ ደላልየ እየ ናብቲ ዝደልዮ ዕጋበት ዝበጽሕ። ድሕሪ 3 ዓመት እቲ ክሰልጠኒ እዩ ኢለ ዘይሓሰብክዎ ናይ ኣሜሪካ ዕድል ሰሊጡኒ ተሳኺዑ። ብተሓጓስ እውን ሰሪሐ ክልወጥ፣ ስድራይ ክልውጥ ብምሕሳብ ናብቲ ዓዲ ኸይደ። ኣብቲ ዓዲ እውን ብዙሕ ኣየጸገመለይን። ብቐጥታ ምስ ከድኩ መንበሪ ገዛ ረኺበ፣ ስራሕ እውን ኣይደንጎኹን። ቀልጢፈ ናብ ስራሕ ኣትየ። ብዙሕ ነገር እየ ተሳኺዑለይ። ይኹን እምበር እቲ ኣብ ዓደይ እንከለኹ ጀሚረዮ ዝነበርኩ ወልፊ ጾታዊ ዕግበት ስኢነዮ። ከም ልበይ ክኸውን ኣይከኣልኩን። በቃ ዓለም ጸሊአ እያ፣ ጸልሚታትኒ። ዝገብሮን ዝረኽቦን ስኢነ። ሳሕቲ ሴክስ ልዕሊ ዓቐን ክኾነኒ እንተሎ ባዕለይ ንባዕለይ ንምዕጋብ ይፍትን። ከምቲ ዝለመድክዎን ከምቲ ዝደልዮን ግና ኣይኾነለይን። መትሎይ ባዕለይ ብምንቕቓሕ ባዕለይ ኣብ ጫፍ ዕጋበት ክበጽሕ ይገብር። ይኹን ደኣ እምበር ከምቲ ኣብ ዓደይ ዝለመድክዎ ምስ ደቂ ኣንስትዮ ኣይኮንኩን ናብ ዕጋበት ክበጽሕ ዝገብር። ባዕለይ ንባዕለይ መትሎይ እነቓቒሐ ባዕለይ ንባዕለይ እየ ዝዓግብ። እዚ ተወሊፈዮ ዘለኹ ወልፊ እዚ ክገድፎ ኣይደልን፣ ክቕንስ ግና ይብህግ። ግና ብሰኣንኩ ቁጽሪ ድሌተይ ብእኡ መጠን እዩ ዝውስኽ። ስደት ከምቲ እትፈልጥዎ ከቢድ ነገር እዩ። ዝደለኻዮ ንምርካብ ከቢድ እዩ። ኣብዚ ኣነ ዘለኽዎ ከተማ ድማ ሓበሻ ምርካብ ኣመና ከቢድ እዩ። እንተረኸብካ እውን ንግሆ ናብ ስራሕ ወፂአን ምሸተን ዝኣትዋ። ንኸምቲ ኣነ ዝደልዮ ነገር ቦታን ግዘን የብለንን። ናብ ጸዓዱ ምኻድ ድማ ኣይፈትውን። ከምዚ ዝተደፈርኩ ዓይነት ስምዒት እዩ ዝስምዐኒ። ሓበሻ ኸኣ ኣብዚ ዘለኽዎ ዓዲ ወይከ ኮይና ብዘይዚ ዝፈልጦ ህይወት ከቢድ ኮይኑኒ። ህይወት ከቢዳትኒ። እንታይ ክገብር ከም ዘለኒ ኣይፈልጥን። እንታይ ክገብር ከም ዘለኒ ጠፊኡኒ ኣሎ። በጃኹም ሓሳብ ርእይቶኹም ግደፉለይ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ትኽእሉ ኢኹም። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።